Bonjour tout le monde, je m'appelle Kebi, ሰላም ፖንት ፋሚሊ። ያው ፍሬንች ጀሚርና እኒና። እና ኩሉ ሻዕ ሓሙስ ሓሙስ ሰዓት 2 ኣብ ናይ ዩቱብ ቻነልና ብምእታይ ክትከታተሉ ትኽእሉ ኢኹም። ያው ከም ትፈልጥዎ ፖንት ስኩል ኦፍ ላንጉጅስ ኣብ ዝሓለፈ ለ4 ወርሒ ለምሆሮም ተምሃሮ ብቢግነር ሌቨል ኣመሪቑ እዩ። እና ብኣካል መፂኦም ክትመሃሩ ትደልዩ ሰባት ኣብ ዓዲ ሓቂ መጨረሻ ታክሲ ብምምፃእ ትረኹና ትኽእሉ ኢኹም። Right, so as you know, French is a major language. It is spoken in more than 40 countries by 125 million people all around the world. So French ዓብዪ ቋንቋ እዩ። ካብ እንግሊሽ ቀፂልካ ብብዝሒ ልንገር እዩ። So you have to learn. So French ካብ ምንታይ ክንጅምር ደልየ እኒኹ? ካብ ናይ ቢግነር ሌቨል፣ ካብ መጀመርያ ለኣልፋቤ ወይ ለካራክተር ኢና ክንርኢ። So ኣልፋቤት ልክዕ ሃም ናይ እንግሊሽ ተመሳሳሊ ኣልፋቤት እኒኦ። ኣልፋቤ ወይ ለካራክተር ይበሃል። So ኣብ ፍሬንች፣ ጀርመኒ፣ እንግሊሽ ኩሎም ካብ ላቲን ዝተወሰዱ ስለ ዝኾኑ፣ ሓደ ፋሚሊ ስለ ዝኾኑ፣ ልክዕ ሃም ትግርኛይ፣ ኣምሓርኛይ፣ ግእዝ ዝበሃል ሃም ዘሎ ኣብ ናያቶም ላቲን እኒኦ። እና ABCD ኩሉ ሓደ እዩ። ኣብ ምንታይ ዝፍለ? ኣብ ኣደማምፅኡ፣ ኣብ ፕሮናንሲሽን እዩ ዝፍለ ኣሎ። So A B C D E F G እኒኦ ናብ እንግሊሽ እዞም ንፈልጦም፣ እና ብፍሬንች ኸ ሃም ኢና ንንብቦም ለሊ። So ናብ መጀመርያ A፣ ኣ ትኾንላ ማለት እዩ። ኣ፣ ኣ። So B፣ ቤ፣ ቤ፣ ቤ። C፣ ሴ፣ ሴ። D፣ ዴ፣ ዴ። E፣ ኣ፣ ኣ። F፣ ፍ፣ ፍ፣ ፍ። G፣ ዤ፣ ዤ። H፣ ኣሽ፣ ኣሽ። I፣ ኢ፣ ኢ ትኾንላ። I፣ ኢ። ንኣብነት ici፣ ici፣ here ማለት እዩ ኣብዚ ici። So J፣ ዢ፣ ዢ፣ ዢ ትኾንላ። K፣ ካ፣ ካ፣ ካ። L፣ ል፣ ል፣ ል። M፣ ም፣ ም፣ ም። N፣ ን፣ ን። O፣ ኦ፣ ኦ፣ ኦ። P፣ ፔ፣ ፔ፣ ፔ። Q፣ ኪዩ፣ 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 ኪዩ። R፣ ኤኽ፣ ኤኽ፣ ኤኽ። ያ፣ ኤኽ ወይ ኤር ይበሃል እዩ። ኤኽ ወይ ኤር። S፣ ስ፣ ስ፣ ስ። T፣ ቴ፣ ቴ፣ ቴ። U፣ እዩ፣ እዩ፣ እዩ። V፣ ቬ፣ ቬ፣ ቬ። W፣ ድብል ቬ፣ ድብል ቬ፣ ድብል ቬ። X፣ ኢክስ፣ ኢክስ፣ ኢክስ። Y፣ ኢግሪኽ፣ ኢግሪኽ፣ ኢግሪኽ። Z፣ ዜድ፣ ዜድ። Alright, so ከዚ ብምቕፃል እንታይ ኢና ክንርኢ? Accent marks and cedilla። መብዛሕትኡ ግዜ ክነንብብ ተለና ብጣዕሚ ዝሕግዙና ሰባት እዞም ምልክት ለዳናግሮም ብቐሊል መንገዲ ከረድአኩም እየ። D'accord tout le monde, je commence። ያ፣ ብምቕፃል ክንሪኦ ዘለኹ እንታይ እዩ? Accent marks and cedilla። Accent marks ዝበሃሉ እዚኦም ኣብ ፕሮናንሲሽንና ኣናባብባና ብጣዕሚ ይሕግዙና እዮም። Accent marks and cedilla። So ካብዚኣቶም ኣርባዕተ ዓይነት ምልክት እኒኦና። እዞም ምልክት እዚኦም ኩሉ ሻዕ ጋይድ እዮም ዝገብሩና። ሃመ ጌርና ክነንብቦ ሃምለልና እዚ ቃል ጋይድ ይገብሩና ኣሎ። So እዛ ምልክት እዚኣ እንታይ ንብላ ኣለና? ዋይ፣ መብዛሕትኡ ግዜ ኣብ E እያ ትኣቲ፣ you know፣ ኣኪዩት ትበሃል። እዛ ምልክት እዚኣ፣ this mark on E is called acute accent። Acute accent ወይ ድማ aigu ኢለ ትበሃል እያ ብተወሳኺ። Aigu ወይ ኣኪዩት ትበሃል። ናዛ ምልክት እዚኣ እንታይ እያ ትህበና ድምፂ መሲልኩም? ኤ ልብል ድምፂ እያ ትህበና። ኤ ልብል። ኤግዛምፕል፣ እዚኣ ሃመይ ትንብባ? ያ፣ በበ ኢና ንብላ እዚኣ። በ፣ በ። በበ እያ እዚኣ። ሶ ኣክሰንት ኣኪዩት ተገይረላ፣ እዚ ኣክሰንት እዚኣ ተእትየላ። ኣክሰንት ኣኪዩት ተእትየላ፣ እንታይ ልብል ድምፂ ይህበና ኣሎ እዚ? ቤቤ፣ ቤቤ። እዚ ድምፂ እዚ ላምታይ ቀይርዮ እኒኦ፣ እዚ በበ ነበረ፣ ኤ ልብል ድምፂ ሂቦ እኒኦ። ሶ ቤቤ ይኾን ኣሎ ማለት እዩ። ሶ እዛ ምልክት እዚኣ እንታይ ትኾንላ? Is called a grave accent. Grave accent. R መብዛሕትኡ ግዜ ሃም ኸ እዩ ፕሮናውንስ ዝግበር። So is called a grave accent. Grave accent ኣብ E ይኣቱ እዩ፣ ኣብ A ይኣቱ እዩ፣ ኣብ U ይኣቱ እዩ። ኤግዛምፕል፣ ኣብ U ተኣቱ ኣሎ፣ ሃመይ ይኣቱ ኣሎ? ሶ እዚ ኸዚ እንታይ ይኾን ኣሎ? ኡ እዩ ዝኾን ኣሎ። ኡ፣ ኡ። እዚ ለታይ ኢና መሲልኩም እዚ ድምፂ እዚ? ኤ ልብል ድምፂ እኒአና። ኣብዚ ድምፂ እዚ ግን እንታይ እኒኦ? ንውሕ ዝበለ ኤ እዩ እኒኦ። ሶ ኡ ማለት ዌር ማለት እዩ። ኣበይ ልማል እንታይ ንብለና? ኡ፣ ኡ። ኣብ ተወሳኺ እዚኣ፣ ሶ ዓንቶ ነጊረኩም እየ፣ R ከም ኸ ኢልና ነንብቦ። ሶ ኸ ስለ ዝኾነ እዛ ማርክ እዚኣ ነእትየላ። እዛ ማርክ እዚኣ ግሬቭ ኣክሰንት እያ ትበሃል። ሶ ግሬቭ ኣክሰንት ኣእቲናላ፣ እዚኣ እንታይ ትንበብላ? ፔኽ፣ ፔኽ፣ ፔኽ ማለት ለለ ኣቦ ማለት እዩ። ፔኽ፣ ሞ ፔኽ ተለ ማይ ፋዘር። ሶ ሞ ፔኽ፣ ሶ ፔኽ ማለት ኣቦ፣ ንውሕ ዝበለ ኤ እኒአዎ ማለት እዩ። ካብ ተወሳኺ ያ ብግሬቭ ኣክሰንት ተጠቒመ እንታይ ክሰርሕ ይኽእል እየ? እዚኣ ለለ የእትያ ልኽእል። ሜኽ፣ ኤ ዝብል ድምፂ ስለለዋ ሜኽ፣ ሜኽ ኣዶ፣ ማዘር፣ ሜኽ ትበሃል ማለት እዩ። ሶ እዛ ማርክ እዚኣ እንታይ ትበሃል? እዛ ኣክሰንት እዚኣ፣ accent mark is called circumflex. Circumflex፣ circumflex ተመሳሳሊ ኤ ዝብል ድምፂ እኒኦ። ሓፃር ኤ ማለት እዩ። እዚኣ ንውሕ ዝበለት ኤ፣ እዚኣ መካከለኛ፣ and then this one is ሓፃር ኤ። ኤግዛምፕል፣ ሶ እዚኣ ተእቲናያ፣ ንኣብነት ቴት፣ ቴት፣ ቴት ማለት ሄድ ማለት እዩ። ቴት ፑል፣ ኦልራይት? ሶ ቴት ማለት ሄድ ማለት እዩ። ኣብ ብዙሕ፣ ንኣብነት ፓታ፣ ፓታ፣ ፓስታ። እዛ ምልክት እዚኣ ኤ ልብል ድምፂ ትህበና ኣላ። እዛ ምልክት እዚኣ መብዛሕትኡ ግዜ ሪኢኹሞ ተኾንኩም ኣብ C እያ ትግበር፣ ኣብ C ብቻ እያ። እዛ ምልክት እዚኣ ኣብ ካልኦት ልንገብራ ንኽእል ኢና፣ ኣብ A ልንገብራ ንኽእል ኢና። ሶ እዛ C እዚኣ ለላ ምልክት ተሃልያ፣ እዛ ምልክት እዚኣ ተሃልያትና፣ ጭረት እዚኣ እንታይ ልብል ድምፂ እያ ትህበና ኣላ? ሰ ወይ ሴ ልብል ድምፂ እያ ትህበና። ሰ ወይ ሴ ልብል ድምፂ እያ ትህበና። ኸዚ ንኣብነት እዚኣ ሃመይ ነንብባ? ፍኾንሴ፣ ፍኾንሴ ማለት ፈረንሰኛ። ኸዚ ንኣብነት ኣነ ፈረንሰኛ ምንጋር ይኽእል እየ ክብል ተኾይነ፣ je parle français፣ je parle français። ፈረንሰኛ ምንጋር ትኽእል ኢኻ። Tu parles français፣ tu parles français ንቕፅል ኣለና ማለት እዩ። ሶ እዚኣ ኸዚ ንኣብነት ኣብዚኣ እንታይ ትኾንላ? እዚኣ ለይመሃለይቲ ነይራ፣ ካቫ እያ ትኾን ነይራ። እዚኣ ተወሲኸላ እንታይ ትኾንላ? ሳቫ። ራይት? ሳቫ ማለት are you okay ልማላ እክሊ። ሳቫ፣ ዊ ሳቫ፣ ዊ ሳቫ très bien ልብል እዩ። ክንሪኦ ኢና። ሶ ካብዚ ቀፂልና ክንሪኦ ዘለኹ እንታይ እዩ? ሳሉታስዮን፣ ሰላምታ እዩ።